ጉድ ኮይና ኢና ደቂ ዓበይቲ። ድሕሪ ደጊም ክንጥንቀቕ እዩ ዝግበአና። ንምንታይ ምኽንያት ኢና ንጥንቀቕ ተልኹም ድማ ካሜራ ዘለዎ ክዳን ገይሮም ስራሕ ምስራሕ ጀሚሮም እኒአው። እልመን እዮም እዚኣቶም ብሓደ ኮይና ንሪኦ ክኾኑ። እሱ ብቻ ይኾኑ እነ ጆን ዳንኤል እውን ተፈቲሖም እኒአው። እነ ጆን ዳንኤልን ከእስር መፈታት ወይም ደግሞ ከእስር እንዲፈቱ ውሳኔ መተላለፉን ተከትሎ ብዙዎች ብዝገበርዎ ተግባር ብዙሕ ዓመት ይኾን ፍርዲ ዝግብኦም ነይሩ። ቤት ፍርዲ ድማ ሎማዓንቲ ብላዕሊ መጋባእያ ዝሃቦ ፍርዲ እኒኦ። እዚ ፍርዲ ብሓደ ኮይና ንሪኦ ክኾን ክሻብ መጨረሻ ምሳይ ይፅንሑ። ሰላም ሰላም፣ ጥዕና ለያምለኹም ብጣዕሚ ፈትኩም ብጣዕሚ ንኽረኩም ቤተሰብ ተወላጅ ሀመን ኢኹም ደሕና ዲኹም? ኣነ እግዚኣብሔር ይመስገን ብጣዕሚ ብጣዕሚ ደሕና። ንስኻትኩም ደሕና ተስፋ ይገብር። ድምፂ ተቐይርኩም ሰዓል ሒዝኒ እዩ። እዚ ሒዝኒ ቁሪ ብጣዕሚ ከቢድ እዩ እኒአና። ደቂ ዓበይቲ ሃመን እዩ ባኹም ዝቆሪ ሃመይ ገበረኩም ለይ ሓዳር ናብራ ስራሕ ትምህርቲ ፖለቲካ በጠቕላይ ነገር ዓለም ሃመን እዩ በዩ ግን እግዚኣብሔር ይመስገን ፅቡቅ እዩ። ባኹም ግምት ብቐርቦም ተስፋ ይገብር። ቻናል ሓድሽ ኾም ኣና ተረጂ ባል ሰብስክራይብ ገርኩም ደቂ ዓበይቲ ልማን ቪድዮ። እስቲ ፕሮግራምና ደቂ ዓበይቲ ሓደ ድሕሪ 19 ዓመት ኣስር ቤት ወፂኡ ይብለና ኣሎ። ንረእዮ እስቲ ብሓደ ኮይና ፓርት 4 እዩ። ካልኣና ሳልሳይ ለይረኣናይ ማለት ፓርት 1 ብቐዳማይ ኢልና ነርና። ይኸው ወፂኡ ኣንፃር ምልክት እያ። በርግጥ 19 ዓመት ተኣሲሩ እዩ ሃማና ሚሊኒየም ንርኢ ይኾነ ግን ላኸኣልክ ባዕልኸ እዩ። ሚሊኒየም የርኢ ማፈራ ማለት። ኣላክስዋ ካጃ። ቦሎ ሓንቲ ግዜ ዋግዖ ኣላክስዋ ኣነ መፅኹ ሰብ። ብዛዕባ ኤማ ኩሉ ነጊርኒ እዩ። ኣነ ምርጥ ዕባላ እያ። ሲሉ ናቀደም ዕባላ ኩሉ ነገር ራኸ እያ። ትሬል ሆተ ቀጥ ወዱ ቀጥ ያኛ ናቀደም ፍቅረኛ ብስም ክቀይሮ እያ። ድሓር ክከናኸነክ እየ። ካብ ሎምዓንቲ ጀሚረ ማለት እዩ። እንደውም ካብ ከዚኣ ጀሚር ሓምስ ሃገር ትፈትዩ ዲኺ? ውይ፣ ብጣዕሚ እየ ዝፈቱ። ኣብ እንታይ ሆቴል ንኸድ? ሆቴል ተሸዊድኺ ምግቢ ንበልዕ ኣለኹ ክመስል ከዶ ሓመሳ ንሕምስ ኮይለኪ። እዋ፣ ሓመሳ። ኣብ እንታይ ድና ንኸድ? መሐመሲ ማሙሊኦ። መግፋፍ። መግፋፍ እኒና። ማጠለፋ እኒና። በቃ። ቃላይ ሸይጣን። ቃላይ ሸይጣን። ፈቐድኡ ገራ ገረብ ዲኻ ተዝረኒ? ምንም ኣይጠራጠሩ ትሪኦ ኣለኹ ቴፕ ገዚአ እኒኹ። ካሴት ኸድና ንገዝእ ነእቲ ማካሪና እዩ ምስሉ። ዘና መናት ከዓ እንደረቕ ነስራ። ማካሪና፣ ማካሪና። ህመይ፣ ህመይ። ኣታ ህመይ ኢሉ ኣራዳ እዩ እኮ ኢለካ። ኣላክስዋ። ተመቺክ ዶ? 19 ዓመት እዩ ተኣሲሩ ዶ ይብልካኒ? ህሞ። እዝማ ብሃፄ ቴድሮስ እዩ ተኣሲሩ። ቃላይ ሸይጣን፣ ቃላይ ጋኔና ኣለው ዘፅሚምኒ። እዚ ልመስል ፅሩይ ገፅ ላብ ገረብ ወሲዳ ኣበላሽየ ነይረ። ያው ደቂ ዓበይቲ ሓቂ እዩ ዝቆልዓ ኣይተጋገይ። መግፈፍ መይገኒ ቃላይ ሸይጣን እናሃለ እንታይ የምፅኦ እዩ ሆቴል ወዲ ሆቴል፣ ሆቴል ወዲ ሆቴል ትዘር ኣለኻ። ንስኻ ቱሪስት እዮም ሆቴል ሆቴል ትዘር። ገረብ ዓድኻ እኒአካ ከይድካ ሓምስ። ኣታ እንታይ ኢና ንሰምዕ ኣለና? ኣታ ግዛዕ ደውል። መን ሚኑ ሓሚሙ? እሺ። ኦፍ፣ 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 ወይ፣ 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 ኣይ፣ ኣይ፣ ኦፍ፣ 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 ወይ፣ ወይ፣ ኣትያ! ኣቤት። ኣቲ ንዕባይ ዛኺ ክቐድያኛ ኩል መስልዋ ንስሓ ተቐበልኒ። ታሙ ክገብረለይ ሕማም ሓዲግካለይ ትኸድ። ኣብቲ ንባዕለይ ኢላያ ኣነ ኢና። ሽታዮ። ከዓ ክነ ሓሙሽተ ቆልዑ ወሊዳ። እዋ። ኣብ ደቂ 15ኛ ውኒ። ኣያኻ ኣብሽሪ ክሕግዙኺ እዮም ብድሕረይ። ኡፍ። 20 ቆልዑ ተወሊድኻ ሓደ ውላድ ስኢሉ ከርተት ልል ህንዴ እኒአ። ፅቡቅ እዩ። እዚ ደረጃ ምብፃሕ። ጓል 30። ነገር ዝገርመና ኣነሲ ብሓዳር ሓደ ወዲ ይጥይቐክን እሞ ቀጢን ይባ ሓፂር ይባ ድኻ ይባ መላጢ ይባ ላዕልክን ፀንሓ። ደሓር 30 ዓመት ምስ ሓለፍክን ኣምልቆ ሰለፈረስ ኣብ ፅርግያ ተገቲርክን ወዲ ትለፍካ። ከዚ ከመይ ኢለ ወዲ ትደሊ ተተባልኺ ኣይ ጥራሕ ደው ኢሉ ልሸን ይኹን። ሓቂ ተጋገይ እስክንድር ባይዞ ሓቂ ተናጊሩ። ኣጓላት ተስኢልኽን እንታይ ህበስ ተቀደስ ሃምዝባ ሃምዝባ ይትበላ። ፈጣሪ ላኽን ናብ ወዲ ተቕሪብልኽን ኣሜን ንኽን ተቐበላ። ትኽክል እዩ። ኣነ እታ ኣና ደረፈት ነይራ ሰማዕኹ። ክዳና ደስ ኢልኒ፣ ማዝ ክዳና ነይራ ኣኹ ነይራ። ገርም ክዳና ግን ተኸድና ነይራ። ይድዋ። ኧረ፣ እንታይ ኢኻ ትገብር ኣለኻ? ኧረ፣ እንታይ ኢኻ ትገብር ኣለኻ? ኧረ፣ በስመ ኣብ። ወይ በስመ ኣብ። እንደ ጨምላቕ ሰይዱ። እዞም ደቂ ዓድና ኣይተልሙድልና፣ ሓደ ክመለከ ይሪኦም هم ዘላሕከ ይብሉና። Don't judge a book by its cover። እውነተኛ ታሪክ ላይ ተመሰረተ። እሺ። ዳዕዋ ቃል ግርም ዳዕዋ እዩ። አባ፣ ታውቀኛለህ እንዴ? አባ፣ ትፈልጠኒ ኢኻ ኢሉ። አንተ ንገረኝ እንጂ። እኔ ምን ንገርህ? አንተ እኮ ነው የጠጋኝ። ንስኻ ኢኻ ገጭኻኒ ኢሉ። ኦ፣ ሽት። ኣሃ። እናመጣልህ ትፈልጋለህ? ወደ ተራራ እንሂድ። ትባእስ ደለ በረኻ እኔ ሃይማኖት ሰው ነኝ፣ አልጣላም። ኣሃ፣ ኣነ ናይ ሃይማኖት ሰብ ይባእስ እዩ። ግን እውነት የተሰማኝ ንገርህ። ዝተሰማኝ ፍቃደኛ ነህ? ንገረካ። Yes, ዝተሰማኝ continue. ንገረካ፣ ፍቃደኛ ነህ ኢልዎ። ህንግ ህንግ ነህ የሸተትከኝ። Do not judge book by its cover. ያ፣ ያ። Oh, sorry, sorry. ህንግ ህንግ ኢኻ ጭንኻኒ፣ ህንግ መስልካ ኢልዎ። መጽሓፍ ብከቨሩ ኣይፍረድ ጅጅ ትግበር ኢልዎ። Thank you very much. ንኣድ ነገር ላስቸግረል። ሓደ ነገር ክቸግረካ እሺ፣ ቀጥል ወንድሜ። እሺ። ቤተ ሩቅ ነው፣ ከአንተ ጋር ልደር። ገዛ ርሒቑ ብሓደ ንሓድር ኢልዎ። ንኣንግባ ቤተ ፈጣሪ ነው። ንዓነ እቲ ገዛና ፈጣሪ ኢልዎ። ሰው መሳይ ሾካኮች። ዋው፣ ሓሪፍ ፍቕሪ፣ ደስ በሃሊ። እንደምን አላችሁ? አንዴ ስር ሰዳችሁ። ምን ሆንክ? የቅርብ ጊዜ ጓደኛዬ። ትናንትና ማይክል ጃክሰን ሞተ ሰማሁ። ቤተሰብ ነበር? የገጠር ናቕረባ መዓልቲ ዓርከይ ተማም ክትሰክል ኢኻ ኢልዎ። ማይክል ጃክሰን ሞይቱ ኢልዎ። ካብኡ ቤተሰብ ኸድ ነይሩ ኢልዎ። ልጅ ነህ መሰለኝ። ገጠር ልጅ ኢኻ፣ ፋራ ነገር ኢኻ፣ ማይክል ጃክሰን ዘይትፈልጥ ኢሉ ኣሎ። ለምን? ስላላወቅኩ እኮ ነው። ኣይፈለጥኮ እኮ ይኾን። ማወቅማ ለአራድዬ ተው። ምፍለጥማ ለኣራዳታት ሕደጎ። ቦምቦክላ ክር። ቦምቦ ብላ ክር። ፈለው ገርዎም። ሓሪፍ ሓሪፍ ቪድዮ ሰሪሖም እዞም ቆልዑ። ፈለው ገርዎም። ሰላም ሰላም፣ ከመይ እኒኢኹም? ኔና። ሎማዓንቲ ፈታዊ ጸላኣይ ክፈልጥ ደልየሲ፣ ልትፈትዉኒ ሓደ ጽቐጡ፣ ልትጸልኡኒ ድማ ክልተ ጽቐጡ፣ ወይ ድማ ብኣማርኛ ክነገርኩም እዮም፣ ሓር ንኾንኩም ደ። የምትጠሉኝ አንድ ቁጥር ጣ፣ ኣረ ሆነ። የምትወዱኝ ሁለት ቁጥር ጣ። ገባችሁ? ሁሉም ነው እንደዛ አድርጌ የሚሸራሽረው። የሆነ ቋንቋ በጣም ነው የሚገባኝ። እሺ፣ በቃ ከዚህ የሆነ ቋንቋ የሚያውቅ ያለው የኔ አምስት ቁጥር ይሰግጣል፣ ይፈቀዳል? ኣነ ኣርባዕተ ቁጥሪ ክሰግጥ ይፍቀድ ይወዳ? እስቲ ብምቕጻል ድማ ደቂ ዓበይቲ ብዝሓለፉ መዓልታት ቲክቶክ ክሬቲቭ ኣዋርድ ሽልማት ነይሩ። ኣብ ነገር ድማ ዝኾነ ጉዳይ ተፈጢሩ ነይሩ። ሓደ ሓውና ለኣዶናይ ከይዱ ብውዑ ይግዛእናታልና ትናገር ነይሩ። ኣዶናይ እቲ ሓቂ ተናጊሩ ነይሩ። ብሓደ ኮይንና ንስማዕ። አቡ የእሙ ወንድም ይባላል። ይህ የምትመለከቱት ገራሚ ወጣት ማለት ነው። መድረክ የመጣው ደግሞ ፍቅሩን ለመግለጽ እንጂ እኔን ለመምታት አይደለም ልነግራችሁ ፈልጋለሁ። የዛኔ ግን አላወቅኩትም ነበር፣ ምክንያቱም አይምሮዬ የት እንደነበር አላውቅም። በሽልማቱ ምክንያት በጣም ደስ ብሎኛል እየተናገርኩኝ ነበር እና ከዛ ሴኪሪቲዎች ደግሞ በዚህ በዛ ሲመጡ ምንድን ነው የተፈጠረው? እኔ ግራ ገብቶኝ ነበረ። እና ወንድሜ በጣም ወድሃለሁ። ከዚህ በፊት ቪዲዮዎችም አይቻቸዋለሁ። Thank you so much ፍቅርን ለመግለጽ እስከዚያን ያህል ስለሄድክ ማለት ነው። ተረድቻለሁ። በአካልም እንገናኛለን። የፍቅር እንደሆነም እናሳያቸዋለን ማለት ነው። እወድሃለሁ። I hope ምንም ነገር አልሆንክም። Thank you. እና እንታይ ኢሉ ኣዶናይ ኣማርኛ ያለ ትሰምዑ ኣሕዋተይ ኣለኹም። ኣቡ የእሙ ወንድም እዩ ዝበሃል ዝሓወነ ብዙሕ ቆልዓ ዝና ለኣየ ኩዕን ለይኮነስ ለኣየ ፍቕሩ ክገልጸለይ ኢሉ ኣብዚ መድረኽ መፂኡ ነይሩ። ኣነ ድማ ሽዒቱ ኣእምሮይ ኣህም ለለ ስለ ዘይፈልጥ ተሓጒሰ እየ ነይረ። እናተናገርኩ ዝነበርኩ ብዙሕ ኣቴንሽን ይሃብኩ። ኣእምሮይ ኣብ ካሊእ ሓሳብ ስለ ዝነበረ እዩ። እና ቆልዓ እዚ ፍቕሩ ክገልጸለይ እምበይ ኩዕኒ ወይ ክባእሰኒ ይኾነ መፂኡ። ብኣካል ተጋና ድማ ንፍቕሪ ሃም ንኾነ ነሪኦም ኢና እና የቐንየለይ ኢሉና። ኣዶናይ ሃም ዝሰማዕኩሞ እዚ ቆልዓ ክውዖ ለይኮነሲ ክሓፍቆ እዩ መፂኡ ነይሩ። እቶም ጋርድ ግን ባእሲ ኣምሲሎሞ ሒዞሞ ከይዶም። ንፈልጦ ኢና ኩለና ማለት እዩ። ብልቓሕ ክትምርዖ ከለኻ ክትምርዖ ኢሉ ክትምርዖ ኢልና ንሓዘን ንሕና። ወይ ከዓ ወይ ኣሳሳይ ትገብር ኣለኻ? ሶማ ለመምሓዳስ ክሕነቕ እየ ብስሩ። ዋ እሞ ተንጠልጢልካ ዲኻ ትሕነቕ? ንዓማ ውረድ። ሰበብ ዝተፈረድ ብሰላም ክሕነቕ ይኽእል? ትኾንካ ትሕነቕ ኣለኻ? ኣይ ሓድሽ መርዓዊ እንዲኻ? እሞ ተለቂሐ እየ ተመርዐ። ተለቅሕ። ኣይ ኩሉ ሰብ ተለቂሑ እንድዩ ዝምርዖ ኣሎ። ካብኡ ከዓ ቀስ ኢልኩም ትኸፍልዎ። ዋ እሞ ልቓሕና ከይከፈልና ገና ተፋቲሕና። ሕዚ ድማ ቅርሺ ሃባ ይብሉና ኣለዉ። ዋ ተተፋቲሕካ እማ እንታይ ኢልካ ትኸፍል? ደፋራት። ዋ ቦይካ እዛ ልቓሕ ተኸፊልካያ ምሳይ ኢኻ ትባስ። እንታይ ኢልካ ትኸፍል? ኧረ ክንከሰካ ኢና ኢሎምኒ እዮም። ኣታዮ ናይ ዝተፋትሑ ሰብ ሓዳር ቅርሺ ክበልዕስ መን እዩ ክወደይ? ናሆም ወድኽን። ዋ ናሆም መን? ናሆም ወደይ። እወ ደፋር። ተዎ። ዕዳ ናይ ዳመትካ ቅርሺ በሊዕካ ደማ ትነብር። ተዎ ብኽሳድካ ተሓኒቕካ። ሕዚ እንዶ ከይትኸፍለ ኢልክን። ዋ ሓሳዊት ለኽባጥ ኮይነ መን መነኒ ኢልካ? ግን እኮ እሞ ተኸፊልካ ክባእሰካ ኢልክኒ ኢኺ። ዋ ተባኢሰካ እኒኦኹ። ነሰ ቅርሺ ሒዝኻ እንታይ ኢኹም ምግባይ ዝብሉ ሓደ ነገር ክናገር። እቶም ተለቂኹም ትምርዑ፣ ተለቂኹም ናይ ትሰርሑ ኣሽሓት ተውፂኹም ተመርዕኹም ካብኡ ኸ እንታይ እዩ ዝዓለ? መጀመርያ ገንዘብ ትእኩ ድሓረ ትምርዑ ኣሕዋት። ሃማን ሃም ሓሳብ እዩ። ሕደጉ ሕደጉ ትኽክል እዩ። ያው ልቦይካ ሓውና ለ ኩልና ንሓግዞ ብዝተኻእለና መጠን 10፣ 10፣ 20፣ 50 ሳንቲም ትኹን ሓንቲ ቅርሺ፣ 100 ትኹን 1000 ንሓግዞ ልቑሑ ንኽፈለሉ። ብናተይ ዕድመ ዘለዋ ኣጓላት ምስ ረኣኹ ቤተሰበይ ብስነ ስርዓት ከም ዘይዓብዩኒ ተረዲእኒ። ኣይዞኺ ኖርማል የጋጥም እዩ። ኖርማል ዝሓፍተይ ኣብ ህይወት ለለ ነገር እዩ። ቀሊል ክረኣዩ። ኧረ ወገን ዳበይና ንጠፍኦ ብስሩ ሓደ ሓደ ወዳት መጨረሽኦም ግን እንታይ እዩ? እስታ እዚኣ እኒ ሓንቲ ቪድዮ ሪእናያ እስቲ ንምጻእ። ባዕልኻ መዓልቲ ሓደራ ኣለኻ። ላኢኻ ተኣትም ዝተናገር። ጸሪፍካ መቸስ። ስምዓታ። እንድዒ ጸሪፍካ። ስምዓታ። ፎሎው ላይክ ዲቐሪ ንውገዝ። እዚ ጸሪፍካ ላይክ ትኣቲ። ናኸድና ኣቲኻ ለሲ ጎጢጢ ከውፀካ ነይሩ ወዲ ዓቢ። ቢጊ። ኣይ፣ ኣይ ቢጊ። ኩሉና ጓላት በወዳእኻየን ብዚ ቆንጆ ዝኾነ መልክዕኻ። ኣታ፣ ኣታ። ኣቤት፣ ኣቤት፣ ከመይ ኢላ ትርእየኒ እያ? ኣረ መድሃኔዓለም። ኣረ እዛ ቆልዓ ፈጢጣ ቀርያ። ኣታ፣ ለነገሩ ቆንጆ እንድያ ኣጋጢሟ ይፈልጥ። ለነገሩ ሓቂ ከማይ ቆንጆ ከመይ ኣቢልካ ትጻወሮ? ከመይ ኣቢልካ ትቋቋሞ እዚ መልክዕ እዚ? ኣይ ማዘር፣ ዕድለኛ እኮ ኢኺ ንዓየ ስለ ዝወለድክኒ ብስሩ። ታታ፣ ዋ፣ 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 ዋ። ታይ ትመጽእ ለዲ ናባይ? ኣይ፣ ለለ ልባ ክሰብራ እየ እዚኦም ምሽኪነይቲ። እርግጠኛ እየ መጺኣ የፍቅረካ እያ ትብለኒ። መሕዘኒት። ሰላም ዶ? ዋ፣ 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 ሲንግል እየ፣ ግን ኣነ ሲንግል ምዃን የድል። ኣይደለኪ ከም ትስበር ይፈልጥ እየ፣ ግን ምንም በቃ ግብር ይኽእል። ኣነ ሲግማ እየ፣ ኣብ ስራሕ ልውጥር፣ ንዓኺ ከም ጓል ቆጽረኪ ኢኻ። ሲግማ። ቻው። ኣታ ሓወይ መን ኾም ኢልካ? ኣፍ ደገ ገዛና እኳ ክትሕረግ ኣለኻ፣ ተላዓል። ውይ፣ ውይ፣ በስመ ኣብ። ኣነ ሕደማይ ክውድእ። ድሮ ለካ ርግድ ሰመ እንታይ ትጽበዩ? ኣብ መደጋፍ ድማ ትገዛ ኸዩ። ገውና። እዞም ሓራይ ሰብኣይ ሓፍትኻ ትምንዮ ተለኻ፣ ኤማ። እንዴ፣ መጣህ እንዴ፣ ዞሜ? ኣታ ዞሜ አይደለም፣ ዘማይ ነው። ዘማይ፣ ያው ነው እባክህ። ያው እዩ። ቤዛኻ ሸጊርኒ፣ ቅርሺ ኣስፈለገን። በይ፣ ቅርሺ፣ ቅርሺ፣ ቅርሺ። ቅርሺ ማለት ብር ማለት ነው? አዎ፣ ብር ነው፣ ስጠኝ። እንዴ፣ አንተ ምን ነካ? ትላንት ሰጥቼ አልነበር እንዴ? ኧረ፣ ትላንት ማለት ትማሊ? አዎ። ትሰጣለህ? አዎ። ዝሓፍተይ ብር ክሳዳ ሰጥቼማ ሓደ ግዜ ብር ሰጥተ ልትፋታኝ። እውይ ዶ። ኧረ እባክህ፣ ሀዚ፣ ስጠኝ። እናንተ ቤተሰብ ምንድን ነው? ዝም በል። ያገባሁት እኮ እህትን እንጂ አንተን አይደለም። ምን? ያገባሁት አንተን አይደለም። እንዴ፣ ምን ሆኗል? አንተ ምን ሆኗል? ኧረ ተረጋጋ፣ ተረጋጋ እንጂ። እህት አግብተህ አገባለሁ። ኖ፣ እምልህ፣ እንዴ፣ ኧረ ተረጋጋ። ዓብዪ ምንም ጥዑይ ለለ። ሰምተኛል? ያገባሁት አንተን ሳይሆን እህትን ነው። ጥዕና ኣዴኻ። ያው ቅርሺ ሃቦስ ኻለ ኣይተጎባኡ ሓፍቱ ይካስ። ፖፍ፣ ጀለሳትካ ኣክሱም ሓዲጎምካ ክኸዱ ተለዉ። ዝሓለፈ መዓልታት ማለት እዩ። ኣክሱም ረኺሳ፣ ኣክሱም እኮ ኣርኪሶማ እኮ እዮም። ኣርኪሶም? ኣክሱም ጽዮን ተረኺሳ። ተረኺሳ። ኣክሱም ጽዮንማ ኣርኪሶማ። ኣርኪሶማ ሓመይቲ። ሓመይቲ። ይቅር ዶ ኣሃዱ ኢሎም ክሰምዖም እግዚኣብሔር ይብለኩም ኣለኹ። ሰብ ለይሰምዖም እዩ። ኣብ ብሱር ይሰምዖም። ኣብዚኣ ትበሃል፣ ካሊእ ምን ትበሃል? ንኸድና ተባሂልካ ተቋጺርካ ሓዲጎምካ ክኸዱ ተለዉ ከምዚኣ ኢኻ ትብል። Yes, of course. Yes, of course. በስመ አብ ወወልድ ወመንፈስ ቅዱስ። ኣነ ኣይፈልጦን እየ። ጉጂ ጉሲሲ። ከጉለ ይፈልጦ ክዳን ነኒ እዩ። ገርም እዩ። ጓል ገዛ ወይ ካብ ኣርባዓ ከብቲ፣ ካብ ኣርባዓ። ኣንታ ወዲ ክላን ዶ ስደደኒ? ኩሉ ነገር ብሓይሊ ድዩ ዝመስለካ? ካብ ገዛ ዶ ትስማዕሚዒ ክወፅእ ክትኾንካ ሓሳብ ክቕየርክ? በቃ ሕጂ ኣነ ደስ የበለኒ። እንተ ደሊኻ ካሊእ መዓልቲ። እንታና ንኸዳ ፒዛ፣ በርገር፣ ጁስ፣ ማይ፣ ሻሂ፣ እዚ ኩሉ ናይ 3 ወርሒ ደሞዝ እየ ንላዕሊ ዘይትበልዕ። ወይ ምልስለይ። ኣንታ ቤብ፣ ከምኡ ማለት ኣይኮነን። ከምኡታት ከይደ ስለ ዘይፈልጥ እኮ እየ። ተረዳእኒ እባ። ኣጆኺ፣ ቀላል እኮ እያ። ናብ ኣልጋ ኣትው ኢልካ ውጽእ ማለት እያ። ኣብቲ ኣልጋ ግን እንታይ እዩ ዘሎ? መተርኣስ፣ ፍርናሽ፣ ኣንሶላ፣ ኮቦርታ። ኣነ ደኣ ብስሩ ኣብ እንዳ ማተይ፣ ኣብ እንዳ ጎረቤተይ እኳ ደቂሰ ዘይፈልጥ። ኣነስ ክፈርሕ እየ እምብለይ። ደሓን፣ ደሓን፣ ጸገም የብልን። ንዕና የማ። A few moments later. ርኢኺ ቤበዋይ፣ እታ ኣልጋ እዚኣ እያ። ኣበይ? እዚኣ? እወ። ኣረ ቤብ፣ እዚ መዓት ትዃን እዩ ዘለዎ፣ ናብ ካሊእ ንቐይር። ትዃን ኣለዎ እሞ ይዳሕሽ፣ እ? ወይ ኣነ ወይ ክሓወይ፣ ናይ 3 ወርሒ ደሞዝ ኸበሊዓትካ፣ ሕዚ ዶ ሸዊዳትካ፣ ጽንዓት ይሃብካ። ኦ፣ ፋና፣ ፈሊጥኩም ኢኹም በለ እዛ ቆልዓ እዚኣ። የውኒ ግረይ ምስ ፋና እኔና፣ ፋና ይሞቸያ። የውኒ ግረይ። ዋው፣ እዚ ፋና ሰብኣይኺ ትውዒ ክስታይ ትገሪ። ራናወይ። ገርም እዩ። ሰብኣይ ሃለኻ ሰብኣይ ተጸበይላትካ። ቆቋ የለ ይሓስብ። በስመ አብ ወወልድ ወመንፈስ ቅዱስ። ሰብኣይ ክትውዒ። እዋ። ኣይፈርሒ እየ ዘለኹ እስካ እዚ። እዚ ፋና ለይኮነማ። እስቲ ደቂ ዓበይቲ ብዙ ካሜራ ዝገበሩ ክዳን ስራሕ ምስራሕ ዝጀመሩ ንርኢ ተለና። ሰራሕተኛታት እቶት ካሜራ ዝተዓጠቑ ዩኒፎርም ክኽደኑ ተወሲኑ። ምምሕዳር ከተማ ኣዲስ ኣበባ ግልጽነትን ተሓታትነትን ንምርግጋጽ ዘመናዊ ቴክኖሎጂ ዝተኣታተዩ ኣሎ። ቢሮ እቶት ምምሕዳር ከተማ ኣዲስ ኣበባ ካብቶም ምስ ከፈልቲ ግብሪ ዝራኸቡ ዝከታተሉን ሰራሕተኛታት ዓብዪ ለውጢ ከም ዝገበረ ተገሊጹ። ካብ ሎሚ ረቡዕ ዕለት 24 ሕዳር 2018 ከፈልቲ ግብሪ ናይ ምክትታል ሓላፍነት ዘለዎም ሰራሕተኛታት ቤት ጽሕፈት ቪድዮ ካሜራ ዩኒፎርም ክኽደኑ እዮም። ፕሮጀክት ኣካል ዝለበሱ ካሜራ ተባሂሎም ዝጽውዑ ኮይኖም ልዕሊ 100 ሚልዮን ብር ዝተዓደገ እዩ። ምስ ኤጀንሲ ድሕነት መርበብ ሓበሬታ ኢንሳ ብምትሕብባርን እዚ ሓድሽ ቴክኖሎጂ ካሜራ ሓያሎ ብልጫታት ኣለዎም። ቀዳማይ፣ ብምቕራጽ ብክኢላታት ምቁጽጻር ዝሰርሑ ኩሉ ስራሕ ድምጽን ቪድዮን ይቐድሑ። ላይቭ ስትሪሚንግ እቲ ዝተመዝገበ ዳታ ጠሚሩ ናብ ዋና ቤት ጽሕፈት ጨንፈር ኣብያተ ጽሕፈት ይልእኽ። ምክትታል ቦታ ኣብ ዋና ቤት ጽሕፈት ጨንፈር ኣብያተ ጽሕፈት ዝርከቡ ሰብ ሞያ ቤት ጽሕፈት ነፍሲ ወከፍ ምንቅስቓስ ኣቀማምጣን ሰራሕተኛታት ይከታተል። ግልጽነት ምስ ከፈልቲ ግብሪ ዝግበር ኩሉ ዘረባታት ይምዝግብ። ግልጽነት ተሓታትነትን ይረጋገጽ። እዚ ስጉምቲ ኣብ ስራሓት ምምሕዳር ግብሪ ግልጽነት ብቕዓትን ክውስኽ ትጽቢት ይግበረሉ። ናይ ደቂ ዓበይቲ ሃምራኹም ወይ 100 ሚልዮን ካብ ወዲኦም ካሜራታት ገዚኦም እኒኦና። ድሕሪ ደጊም ግብሪ ትኸፍሉ ተለኹም፣ ቀጥታ እናተቐረጽኩም ኢኹም ግብሪ ክትኸፍሉ ትኽእሉ። ምንም ዓይነት ወንጀልን ሙስናን ክትሰርሑ ይትኽእል። እዚ ነገር እዚ ጸረ ሙስና ክኾን እናተባህለ ድማ ብዙሓት ሰባት ሓሳቦም ርእይቶምን ደስቶምን እናገለጹሉ ነይሮም። እስቲ ደቂ ዓበይቲ ብምቕጻል ድማ ብዛዕባ ጉዳይ ጆን ዳንኤል እናተለና። እነ ጆን ዳንኤልን ከእስር መፈታት ወይም ደግሞ ከእስር እንዲፈቱ ውሳኔ መተላለፉን ተከትሎም ብዙዎቹ ስንት ዓመት ተፈርዶባቸው ነው የሚል ጥያቄን ስታቀርቡልኝ ነበረ። ታዲያ ይህንን መረጃ ዝርዝሩን ልንገራችሁ። ፌዴራል ከፍተኛ ፍርድ ቤት አንደኛ ልዩ ልዩ ከባድ ወንጀሎች ከኢትዮጵያ አየር መንገድ ደህንነት ጋር ተያይዞ በወንጀል የተከሰሱትን እነ ጆን ዳንኤልን ማለት ነው በእስራት እንዲቀጡ ወስኖ የታሰሩት ግን በቂ ስለሆነ ከእስር እንዲፈቱ ነው ትዕዛዝ የሰጠው። ታዲያ ተከሳሾች በተከሰሱበት የህግ አንቀጽ ጥፋተኛ የተባሉ ሲሆን ችሎቱ ታዲያ በዛሬው ዕለት የአቃቢ ህግን የቅጣት ማክበጃ እንዲሁም ደግሞ የተከሳሾችን የቅጣት ማቅለያ መርምሮ ነው ውሳኔ ያሳለፈው። በዚህም ታዲያ ተከሳሾች የተከሰሱበት የህግ አንቀጽ ቀላል እስራትን የሚያስከትል በመሆኑ አንደኛ ተከሳሽ በ1 ዓመት ከ4 ወር ማለትም እንደሚታወቀው እሱ 2016 ነሐሴ 16 በቁጥጥር ስር መዋላቸው ይታወቃል። 1 ዓመት ከ4 ወር አካባቢ አሁን ላይ ታስሯል ማለት ነው። ይህ የጆን ዳንኤል ውሳኔ ነው። ሁለተኛና ሶስተኛ እና እንዲሁም ደግሞ ስድስተኛ ተከሳሾች ደግሞ በ8 ወር እንዲሁም ደግሞ አራተኛ ተከሳሽም በ10 ወር እስራት እንዲቀጡ ወስኗል። አራተኛ ተከሳሽ ታዲያ ኤልያስ ድሪባ በቀድሞ ስሙ ዳዊት ድሪባ እንደሆነ ልብ ይላል። በመሆኑም ታዲያ ተከሳሾቹ በእስር ላይ የቆዩበት ጊዜ ተሰልቶ ተከሳሾቹ እንዲፈቱ የፌዴራል ከፍተኛ ፍርድ ቤት አንደኛ ልዩ ልዩ ከባድ ወንጀል ችሎት ውሳኔን አሳልፏል። በዚህም ታዲያ ከጆን ዳንኤል ውጭ ያሉት ሌሎች የወረቀት ስራዎችን እየጨረሱ ይገኛሉ። ዛሬም ይፈታሉ ተብሎ ይጠበቃል። ጆን ዳንኤልም ከ15 ቀን በኋላ ይፈታል። በዚህ መሃል ላይም የሚፈታበት እድል ካለ መረጃዎችን ወደ እናንተ አደርሳለሁ። ለማንኛውም የጆን ዳንኤል ቤተሰቦች፣ ወዳጆች፣ አድናቂዎችም በድጋሚ እንኳን ደስ ያላችሁ ማለት እፈልጋለሁ። ጆን ዳንኤል ሃምልፈጥ ብ2016 ዓመተ ምህረት ናብ መቐለ ክመፁ ካብ ኣዲስ ኣበባ ዝናብ ወቂዑ ውረዱ ካብ ኣየር ተባሂሎም ኣይንወርድ ኢሎም 20,000 ሰብ ዝተኸታተሉ ላይቭ ኣትዩ ኣይንወርድ ይውሰድና እናበለ እናተናገረ ነይሩ። ብዙ ኩነታት እዚ ድማ ተኣሲሩ ነይሩ። ቤት ፍርዲ ድማ ክፍታሕ እዩ ወሲኑ እኒኦ፣ ኣብዚ ኸዚ ሰዓት ማለት እዩ። እና እንታይ ኢሉ ኣሎ እዚ ምስ ድሕነት መንገዲ ኣየር ኢትዮጵያ ተኣሳሲሩ ብገበን ተኸሲሶም ዝነበሩ እኒ ዮሃንስ ዳንኤል ካብ ማእሰርቲ ክፍትሑ ተኣዚዙ። ዓቃቢ ሕጊ ፌዴራል ኣብ ልዕሊ እኒ ዮሃንስ ጆን ዳንኤል፣ ኣማኑኤል ማውጫ፣ ናትናኤል ወንድወሰን፣ ኤልያስ ድሪባን ይዲድያን ናጽነት ነሓሰ 16 2016 ዓመተ ምህረት ኣብ ዕለት ኣሸንዳ ምሸት ሰዓት 3:30 ካብ ኣዲስ ኣበባ ናብ መቐለ ኣብ እትበርር ነፋሪት ውሽጢ ረብሻ ፈጢሮም ብዝብል ክሲ ምምስራቱ ይዝከር። ነቲ ክሲ ስዒቡ ብማእሰርቲ ክቕጽዑ ዝተወሰነ ላዕለዋይ ቤት ፍርዲ ፌዴራል እኒ ጆን ዳንኤል ዝተኣሰርሉ እኹል እዩ ብምባል ሎሚ ረቡዕ ሕዳር 2018 ዕለት 24 ዓመተ ምህረት ክፍትሑ ወሲኑ ክብል ቲክቫህ ኢትዮጵያ ጸብጺቡ። እና ደቂ ዓበይቲ እኒ ጆን ዳንኤል ብዝገበርዎ ወንጀል ብዙሕ ዓመት ክፍረዶም ዝግባእ ነይሩ። ነገር ግን ዓቃቢ ሕጊ፣ ቤት ፍርዲ ባልወሰኖ ውሳነ መሰረት ዝተኣሰርዎ መዓልታት ይኣኽሎም እዩ ብዝብል 1 ዓመት ካብ 3 ወርሒ ዝኾነ ተኣሲሮም ይኣኽሎም እዩ ብምባል እዩ ብነጻ ክሰዶም ክኢሉ እኒኦም። እና ጆን ዳንኤል ሓውና እንኳዕ ደስ ኣለካ። ጆን ዳንኤል ፈተውቲ ኣድነቕቱ ድማ እንኳዕ ደስ ኣለኩም። ጆን ዳንኤል ድሕሪ ደጊም ተስፋ ይገብር ከምዚ ዓይነት ጌጋታት ሃምለይ ትሰርሕ። እና እዚ 1 ዓመት ይገለይ ኣብ እስር ቤት ለሕለፍካዮ ትምህርቲ ኮይኑካ ኢሉ ድማ ተስፋ ይገብር። ዝነበረካ ጻዕሪ ኣመሓይሽካ ድሕሪ ሕዚ ጽቡቕ ስራሕ ልልኽተሎኻ ከም ተቕርብ ድማ ተስፋ። ያው ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ብቐጻሊ ሽካሉ ጋና መበልኹም ይመችኹም። ይመቸው።